السلام الإعلامية. سلام ووئام. تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. ክቡራት ሰማዕትና፣ ተኸታተልትና፣ ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. ትሕዝቶና ትፈልጥዎ ኢኹም፣ ብዛዕባ መልእኽቲ ናይ ሰላም፣ ረሱል عليه الصلاة والسلام ከመይ ገይሮም ብሰላም ይናበሩ ነይሮም፣ ከመይ ገይሮም ሰላምታ የብጽሑ ነይሮም صلى الله عليه وسلم። ብዛዕባ እቲ ሰላም ናይ ሰይድና መሓመድ صلى الله عليه وسلم ምስቶም ምዕሩጋት ከበድቲ ሰባት፣ ሽማግለ ዝኾኑ መራሕቲ ኣብ ሕብረተሰቦም ብኦም ክሳዕ ሎሚ ንዘራረብ ኣለና ማለት እዩ። ናቱ መቐጸልታ፣ ሰይድና መሓመድ صلى الله عليه وسلم ካብቲ ጥዑም ጠባዮም እውን እንተ ደኣ እቶም ዓበይቲ ሰባት እንድሕር ኣብ ገዝኦም ንሰይድና መሓመድ صلى الله عليه وسلم ዓዲሞሞም መርሓባ ኢሎም ይቕበሉ ነይሮም عليه الصلاة والسلام። ኣብቲ ዝዓደምዎ ቦታ ይኸዱ፣ ወእንተ ደኣ በሊዖም ድማ ጸጊቦም ይብሉ፣ أفطر عندكم الصائمون وأكل طعامكم الأبرار وصلت عليكم الملائكة። ከምዚ እንዳበሉ ሰይድና መሓመድ صلى الله عليه وسلم ጻውዒት ናይቶም ዓበይቲ ሰባት ይቕበሉ ነይሮም። ከምኡ እውን ይበጽሕዎም ነይሮም ሰይድና መሓመድ صلى الله عليه وسلم ባዕሎም። ባዕሎም ከኣ ከይዶም እቶም ዓበይቲ ሰባት ይዛይርዎም፣ ይበጽሕዎም፣ ይሓቱሎም ነይሮም። ሓደ ግዜ ናብ ሳዕድ ተባሃለ ሓደ ካብቶም መራሕቲ ናይ ኣልኣንሳር ዛይሮሞ ሰይድና መሓመድ صلى الله عليه وسلم። ሕጂ ወዱ ቀይስ ይብል፣ زارنا رسول الله صلى الله عليه وسلم في منزلنا فقال: السلام عليكم ورحمة الله. فرد سعد ردا خفيا، أي بحيث لا يسمع رسول الله صلى الله عليه وسلم أو لا يسمع رسول الله صلى الله عليه وسلم. قال قيس: فقلت: ألا تأذن لرسول الله صلى الله عليه وسلم؟ فقال: ذره يكثر علينا السلام. فقال رسول الله صلى الله عليه وسلم: السلام عليكم ورحمة الله. فرد سعد ردا خفيا. ከየንውሓልኩም ምእንትን እዚ ዛንታ ናይ ሰይድና መሓመድ صلى الله عليه وسلم ምስ ሳዕድ፣ ሰይድና መሓመድ عليه الصلاة والسلام ንሳዕድ ክዛይርዎ ምስ መጹ ኳሕኳሕ ኣቢሎም السلام عليكم ኢሎም። እዚ ኸኣ እዚ እቲ ትምህርቲ ረቢ سبحانه وتعالى ዝመሃረና፣ እንተ ደኣ እንዳ ሰብ ከይድና ክንዛይሮም እንተ ደኣ ቢልና ላቡዳ ፍቓድ ክንሓትት ኣለና። ላቡዳ ፍቓድ ክንሓትት ኣለና። እቲ ፍቓድ ከኣ ሰለስተ ሻዕ እዩ። እወ። ሕራይ እቶ ተኢሎምኻ ትኣቱ፣ ተመለስ ከኣ ተኢሎምኻ ትምለስ። ፈሰይድና መሓመድ صلى الله عليه وسلم እዚ ዓብዪ ጠባይ እዚ ረቢ ዝኣዘዞ፣ ኣብ ተግባር ይውዕልዎ ነይሮም። السلام عليكم ورحمة الله ኢሎም። ሕጂ ሳዕድ ይሰምዕ ኣሎ ሰላም ናይ ሰይድና መሓመድ ምስ ወዱ፣ ቀስ ኢሉ وعليكم السلام። ሕጂ እቲ መልሲ መሊሱ፣ ወላኪን ሰይድና መሓመድ ኣይሰምዐን። ካልኣይ ግዜ ኢሎም ሰይድና መሓመድ عليه الصلاة والسلام፣ السلام عليكم ورحمة الله። ወሰዓድ ድማ ቀስ ኢሉ ወዓለይኩም ሰላም። ሕጂ ወዱ ኢልዎ ቀይስ፣ ኣላ ቱጂብ ነቢ ዓለይሂ ሰላቱ ወሰላም? ትፈደል ኣይትብሎን ዲኻ? እተው ኣይትብሎምን ዲኹም? ይብሎ። ዳሕራይ ኢልዎ ስቕ በል፣ በረካ ናይ ሰላምታ ናይ ሰይድና መሓመድ ገዛና ክኣቱ ደልየ እየ። ስቕ በል እምበር ብኻልእ ኣይኮንኩን ይብሎ። ሰሓባ ከመይ ገይሮም ንሰይድና መሓመድ ብጣዕሚ የኽብርዎ፣ ይፈትውዎ፣ ወብጣዕሚ ልኡኽ ረቢ ከም ምዃኑ እቲ ቃል ካብ ኣፉ ዝወፅእ ቃል ቀሊል ኣይኮነን። ሰላሙ ዓለይኩም ክብለካ ከሎ ሰይድና መሓመድ ዱዓ ገብሩልካ ኣለዉ ማለት እዮም። ሕጂ እዚ ተረዲእዎ ሰዓድ ረዲየላሁ ዓንሁ ወኣርዳህ፣ መበል ሳልሳይ ግዜ ኣሰላሙ ዓለይኩም ወራሕመቱላህ መልሲ ምስ ሰኣኑ ሰይድና መሓመድ ከይዶም። ሕጂ እንዳጎየ ሰዓድ ኣርኪብዎ፣ ወዓለይኩም ሰላም ወራሕመቱላህ ወበረካቱ ያ ረሱለላህ ይብሎም ሰዓድ። ዳሕራይ ኢልዎ፣ ያ ረሱለላህ፣ ይምልሰልኩም ነይረ ቀስ ኢለ፣ ላኪን እቲ ሰላምታ ናትኩም ኣብ ገዛና በረካ ንኽኣትዎ ኢለ እየ ደጋጊምኩም በረካ ናትኩም ንኽረክብ ኢለ እየ፣ ምእንትን እቲ በረካ ናትኩም ብብዝሒ ገዛና ንኽኣትወና ኢለ እየ በሉ። ዳሕራይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ጠብዓን ጽቡቕ ገይሮም ተቐቢሎሞ ንሰዓድ ብን ኣቢ ወቃስ፣ ንሰዓድ ረዲየላሁ ዐንሁ ወኣርዳሁ ንሰይድና መሓመድ ጽቡቕ ገይሮም ተቐቢሎሞ። ዳሕራይ ሰይድና መሓመድ ኢዶም ሓፍ ኣቢሎም፣ ኣላሁመ እጅዓል ሰላዋተካ ወረሕመተካ ዐላ ኣል ሰዓድ ብን ዑባዳ። ኣላሁመ እጅዓል ሰላዋተካ ወረሕመተካ ዐላ ኣል ሰዓድ ብን ዑባዳ። ያዕኒ ብዝያዳ ድማ ዱዓ ገይሮምሎም ሰይድና መሓመድ ሰለላሁ ዐለይሂ ወሰለም። እቲ ሰላምታ መጀመርያ ጥራይ ኣይኮነን፣ ሕጂ እውን ወሲኾሞም ሰይድና መሓመድ ዐለይሂ ሰላቱ ወሰላም። ኣልሙሂም ሰይድና መሓመድ ዘይሮሞም። ዳሕራይ ሳዕድ እብን ዑባዳ ንሰይድና መሓመድ ኣድጊ ቀሪቦምሎም፣ ምእንቲ ኣብ ኣድጊ ተሰቒሎም ንከተማ ንኽኣትዉ። ፈዳሕራይ ኢልዎ ንወዱ፣ ያ ቀይስ፣ እስሓብ ረሱለላሂ ሰለላሁ ዐለይሂ ወሰለም፣ ያዕኒ ምስ ሰይድና መሓመድ ዐለይሂ ሰላቱ ወሰላም ኪድ ኢኻ በልዎ። ሕጂ እቲ ምኻድ ማለት ሰይድና መሓመድ ኣብ ልዕሊ ኣድጊ ይስቀሉ ዐለይሂ ሰላቱ ወሰላም፣ ወቀይስ ብን ሰዓድ ከኣ ይስሕቦ ነቲ ኣድጊ ማለት እዩ። ፈሰይድና መሓመድ ዐለይሂ ሰላቱ ወሰላም ኣብዮም ኢሎም፣ ኢማ ትጓረበት ምሳይ ትድይብ፣ ወኢማ ድማ ኸላስ ኪድ ኣነ ባዕለይ ክኸይድ እየ። ሕጂ እቲ እሕትራም ወተቅዲር ምስ ሰይድና መሓመድ ዐለይሂ ሰላም ክድይብ ኣይደለየን። ፈቀይስ እብን ዑባዳ እምበኣር ኪዱ ኢሎም ሰይድና መሓመድ ዐለይሂ ሰላም ገዲፎሞም ክኸዱ። ተመልከቱ ክቡራት ሰማዕትና፣ ረእዩ ሰይድና መሓመድ ዐለይሂ ሰላቱ ወሰላም ልኡኽ ዝኣክል ወእዚ ኩሉ ሽመት ዘለዎ ቀዳማይ ፍቱው ኣብ ዓይኒ ረቢ ስብሓነ ወተዓላ እንከለዉ ኣብ ልዕሊ ኣድጊ ስቀሉ ዐለይሂ ሰላቱ ወሰላም። እዚ ኸኣ እቲ ትሕተኛ ከም ምዃኖም ሰይድና መሓመድ ዐለይሂ ሰላም ትዕቢት ከም ደይብሎም ወናይ ንግስነት ኣይኮነን ሒዞሞ መጽዮ ዘሎ፣ ሒዞሞ ቀሪቦም ዘለዉ ሰይድና መሓመድ እቲ መልእኽቲ ናቶም ልክዕ መልእኽቲ ንመላእ ደቂ ኣዳም ዝጠቅም ብምዃኑ ነቢ እዮም፣ ነቢ ተላኢኾም ካብ ረቢ ስብሓነሁ ወተዓላ ንብለኩም። ሓደ ካብቲ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም እውን ምስዞም ዓበይቲ ሰባት ምስኣቶም ሓደ ሓደ ግዜ ከኣ ይጻወቱ ነይሮም። ይጻወቱ። እቲ ጸወታ ድማ ምዕሩግ ዝኾነ ጸወታ፣ ኣደብ ዘለዎ ጸወታ፣ ሓሶት ዘይብሉ፣ ሕማቕ ካብ ኣፎም ደይወጽእ፣ እዚታት ጸወታ ነይሮም፣ ይጻወቱ ነይሮም ዐለይሂ ሰላቱ ወሰላም። እዚ ኸዓ እንታይ ይረድኣካ? ኩሉ ሻዕ ኣብ ኣገዳሲ ነገር ጥራይ ኣይኮኑ ነይሮም ሰይድና መሓመድ። ናም፣ እቲ መብዛሕትኡ ግዜ ናቶም ኣገዳሲ እዩ። ወላኪን ሓደ ሓደ ግዜ ኸዓ ተርፊህ፣ ጸወታ፣ ሰሓቕ፣ ዕላል ከኣ ነይሮም። عن أسيد بن خدير، وكان أسيد من عقلاء الأشراف ኢልካ። እዚ ኡሰይድ ዝተባህለ፣ ኡሰይድ ብን ሑደይር፣ ኡሰይድ ብን ሑደይር ረዲየላሁ ዐንሁ ወኣርዳሁ፣ ሓደ ካብቶም 12 ሰብኣይ ንሰይድና መሓመድ ሰለላሁ ዐለይሂ ወሰለም ቃል ዝሃቡ ብዘበን መካ፣ በይዓት ኣልዓቀባ ዝበሃል ነገር ትሰምዑ ትኾኑ። ሓደ ካብኣቶም ሰብኣይ እዩ። ሕጂ ኢልካ بينما يحدث القوم፣ ያኒ ኮፍ ኢሎም እንዳተፃወቱ እንከለዉ፣ وفيه مزاح بينهم يضحكهم፣ فطعنه النبي صلى الله عليه وسلم في خاصرته بعود። ኮፍ ኢሎም እንዳሰሓቁ እንዳተፃወቱ ከለዉ ሰይድና መሓመድ ዓለይሂ ሰላቱ ወሰላም ንኡሰይድ ብን ሑደይር ብዕንጨይቲ ገይሮም ኣብዛ ከብዱ ያኒ ቀስ ገይሮም ያኒ ጠሸቕ ኣቢሎም። ሕጂ ኡሰይድ ብን ሑደይር ይብል፣ فقال أصبرني أصبرني يا رسول الله። أصبرني ማለት ያኒ ፍቓድ ሃበኒ፣ ኣነ እውን ከምቲ ንስኻ ከብደይ ድሃሰኻኒ ኣነ ኸዓ ከብድኻ ክሃስየካ። ንስኻ ብልዓድል ኢኻ ተላኢኽካ፣ ዓድል ረቢ ሂብካ ብፍትሒ። ስለዚ ከምቲ ዝሃሰኻኒ ኣብ ከብዲ ኣነ ድማ ክሃስየካ ኣለኒ። فقال النبي صلى الله عليه وسلم اصطفر، خلاص ውሰድ ውሰድ ኢሎም። ዳሕራይ ኢልዎ ኡሰይድ ብን ሑደይር إن عليك قميصا وليس علي قميص፣ ያኒ ንስኻ ቀሚስ ተኸዲንካ ኣለኻ፣ ከብድኻ ተሸፊኑ ኣሎ ይብልዎም ሰይድና መሓመድ ዓለይሂ ሰላቱ ወሰላም። ኣነ ላኪን ኡሰይድ ብን ሑደይር ኣብ ከብደይ ክዳን ኣይነበረን። ወቲ ዕንጨይቲ ጌርካ ብደይ መከላኸሊ ኣብ ከብደይ ኢኻ ጠሾቕ ኣቢልካኒ። ስለዚ ድማ ከብድኻ ክትከፍት ኣለካ። ሰይድና መሓመድ ዓለይሂ ሰላም ንሰይድና መሓመድ እዮም ዝብሎ፣ ከብድኹም ክትከፍቱ ኣለኩም፣ ኣነ ድማ ጠሾቕ ከብለኩም ሓደ ብሓደ። ፈኢልካ فرفع النبي صلى الله عليه وسلم عن قميصه። ሕጂ ኸላስ ከብዶም ሰይድና መሓመድ ብደይ ክዳን ኮይኑ፣ እቲ ከብዲ ናይ ሰይድና መሓመድ ኣብ ቅድሚ ኡሰይድ ብን ሑደይር ሓድር ጃህዝ ኮይኑ። ኡሰይድ ብን ሑደይር ዕንጨቲ ሒዙ ንሰይድና መሓመድ ጠሾቕ ከብሎም ኣይኮነን። እንታይ ዳ ገይሩ? ከይዱ ንሰይድና መሓመድ ሕቑፍ ኣቢልዎም፣ ነቲ ከብዶም ከዓኒ ሕቑፍ ኣቢሉ ስዕም ኣቢልዎም። ዳሕራይ ኢልካ إنما أردت هذا يا رسول الله። ኣላህ፣ ርአ ሰሓባ ክንደይ ምንታይ ይፈትዎም ነይሮም ንሰይድና መሓመድ ሰለላሁ ዐለይሂ ወሰለም። መን እዩ ንሰሓቢ ከምዚ ገይሩ ጠሾቕ ኣቢሉ ንሰይድና መሓመድ ክሃሲ? ዘበት እዩ እዚ። ወላኪን እዚ ነገር እዚ ጸወታ ነይሩ፣ ወዳሕራይ ከዓኒ ዓቢ ፉርሳ እዩ ነይሩ። ያኒ ከምዛ እዋን እዚኣሲ ካልኣይ ግዜስ ኣይትድገምን እያ ምን ኡሰይድ ብን ሑደይር። لذلك ንሰይድና መሓመድ ድማ ሓቒፎም። እዚ ነገር እዚ እውን ተረኺቡ ምስ ሰዋድ ብን ገውስ ረዲየላሁ ዐንሁ ወኣርዳሁ። ሰዋድ ዝተባህለ ሰሓቢ ነይሩ في غزوة بدر። ወሰይድና መሓመድ ዓለይሂ ሰላቱ ወሰላም ነቶም ሰራዊት ትኽ በሉ፣ ቅንዕ በሉ ኢሎም ትእዛዝ ይህቡ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ኣብ ሰራዊት ማለት እዩ። ያኒ ቀጥ ክትብል ኣለካ። ሕጂ ሰዋድ ካብቲ መስርዕ ናይ እቶም ወተሃደር ቁሩብ ውፅእ ኢሉ ነይሩ። ፈሰይድና መሓመድ ሰለላሁ ዐለይሂ ወሰለም ምፅእ ኢሎም اعتدل يا سواد ኢሎም ኣብ ኣፍ ልቡ ቀስ ገይሮም ግብ ኣቢሎሞ። فسواد رضي الله عنه وأرضاه يا رسول الله أوجعتني። ወይ ሰይድና መሓመድ ዓለይሂ ሰላቱ ወሰላም ያኒ ቀስ ገይሮም እዮም ድፋእ ኣቢሎሞ ምእንቲ ናብቲ መስርዕ ደው ክብል። يا رسول الله أوجعتني، القصاص القصاص። ያኒ ረቢ ስብሓነ ወተዓላ ብፍትሒ ልእኺካ ከምታ ዝሃረምካኒ ከኣ ንክሃርመካ እየ። ውርአ ሰይድና መሓመድ ዓለይሂ ሰላቱ ወሰላም ልኡኽ ናይ ረቢ ወመራሒ ናይዞም ኩሎም ወተሃደር ወሰሓባ ጠጠው ኢሎም እዮም ዘለዉ ንሰዋድ ዝጥምቱ። እንታይ እዩ ዝብል ዘሎ ሰዋድ? ተጸሊሉ ድዩ? ደሓን ድዩ? እንታይ ገይርዎ እዮም ሰይድና መሓመድ ከምዚ ክብል? ፈሰይድና መሓመድ ዓለይሂ ሰላቱ ወሰላም እኽተስ ኢሎሞ፣ ኸላስ እወ ኣነ ደፊኤካ እየ፣ ሰጥ ክትብል ውሰድ፣ ውሰድ ናትካ። ፈነፍሲ ወከፍ ሓፍ ኣቢሎም ሰይድና መሓመድ በርዱ ከብዶም ኣርእዮም። ሰዋድ ነዚ ከብዲ ናይ ሰይድና መሓመድ ሕቑፍ ኣቢሉ ይስዕም ወይ ይበኪ፣ ይስዕሞ ይበኪ። ሕራይ ኢሎሞ ሰይድና መሓመድ ንምንታይ ከምዚ ጌርካ? ወሰሓባ ይርእዩ ኣለዉ እዚ መንዘር እዚ። ኣላህ፣ ከቢድ ዝኾነ መንዘር እዩ። ወሕጂ ኩናት እዮም ክኣትዉ፣ ውግእ ኣሎ። ወከምዚ ገይሩ እንዳሓቆፈ እንዳሰዓመ ይበኪ ሰዋድ፣ ንብዓት ድርብርብ ይብል። ፈኢልዎ يا رسول الله ንሕና ሕጂ ኣብ ውግእ ክንኣትው ኢና፣ الله أعلم ንመውት ወላ ኣይንመውትን። ፈኢለ ኣነ እቲ መጨረሽታ ሰውነት ወዲ ሰብ ዝስዕሞን ዝሓቕፎን ሰውነትካ ክኸውን ደልየ يا رسول الله ኢሎም። بالله عليكم ከምዚ ዝኣመሰለ ሰሓብሲ ተረኺቦም ፈልጡ? በፍጹም። ላ በኒ እስራኤል ወላ ቅድሚ በኒ እስራኤል ከም ሰሓባ ከም ሰሓባ ዝበለፁን ዝፀፈፉን ዝፀረዩን ረቢ ዝፈተዎም ኣይነበረን። لذلك ይብሉኻ ما أشرقت الشمس على أفضل من رسول الله صلى الله عليه وسلم ولا أفضل من الصحابة بعد الأنبياء. طبعا الأنبياء أول درجة ሕዙ፣ ብድሕሪኦም ሰሓባ رسول الله صلى الله عليه وسلم ብፆት ናይ ሰይድና መሓመድ عليه الصلاة والسلام ሙእሚኒን ኮይኖም ዝረኸቡ እዚኣቶም እዮም ደረጃ ነይርዎም። ፈዚ ሰዋድ እዚ ከምዚ ገይሩ ንሰይድና መሓመድ ስዒምዎ ንብለኩም። ከምኡ እውን ሰይድና መሓመድ ካብቲ ጥዑም ጠባዮም ምስዞም ዓበይቲ ሰባት እንተ ደኣ ሓሚሞም ይበፅሕዎም ነይሮም። እዋ፣ ይበፅሕዎም ነይሮም። እቲ ሳዓድ ብን ሙዓዝ ሰይድ ኣልኣውስ ኣብ ኩናት ናይ ኣሕዛብ ነጊርናኩም ነርና ቅድሚ ሕጂ ትዝከሩ ተደኣ ኮንኩም። ኣሕዛብ 10,000 ወተሃደር ንመዲና ሙነወራ ከጥፍኡ፣ ንሰይድና መሓመድ صلى الله عليه وسلم ከጥፍኡ ተበጊሶም። 10,000 ካብ غطفان وفزارة وأشجع ومرة وقريش ኩሎም እዚኦም ዓበይቲ ብሄራት ገፈፈፈፍ እንዳበሉ ምስ የሁድ ተሰማሚዖም ንሰይድና መሓመድ عليه الصلاة والسلام ከጥፍኡ። ሕጂ መዲና ምስ መፁ ደይተሓሰበ ጉድጓድ ዓቢ ኩዕቶም ፀኒሖሞም በዓል ሰይድና መሓመድ صلى الله عليه وسلم። ሕጂ ሰይድና መሓመድ ብውሽጢ መዲና፣ እቶም ኩፋር ቁረይሽ ከዓ ብደገ። ወቶም ኩፋር ቁረይሽ ክነጥሩ ይፍትኑ እሞ ኣይክእሉን። እቲ ጉድጓድ ዓሚቕ እዩ፣ ወብወገኑ ከዓ ገፊሕ እዩ። ክነጥሩስ ኣይከኣሉን። ሕጂ ኣብ ማዕድዮም ብማንቲግ ግራማ ገይሮም ንሳዓድ ብን ሙዓዝ ኣብዛ እግሩ ግብ ኣቢሎሞ። ሕጂ ደም ትኒኒኒን ኢሉ። ሳዓድ ብን ሙዓዝ እዚ ደም እዚ ትኒ ምስ በለ ሰይድና መሓመድ ኢልዎም በኣ ሒዝኩሞ ኣብ መስጊድ ውሰድዎ። ኣብቲ መስጊድ ኼማ ግበሩሉ ምእንትን ቀሪበ ክሪኦ። ሕጂ ርአ ሳዓድ ብን ሙዓዝ ተወጊኡ እዩ ዘሎ፣ ተወጊኡ። እቲ ደም ከዓ ትኒኒኒን ይብል። ፈሰይድና መሓመድ عليه الصلاة والسلام ይትኩስዎ። ድሕሪ ተኩሶሞ ኢዱ ትንፋሕ። ርአ እቲ ደም እንትን ከይወፅእ፣ ድሕሪ ደም ፈሲሱ ሰብ ወዲ ሰብ መውት። ሕጂ ይትኩስዎ ኢዱ ትንፋሕ። ድሕሪ እቲ ደም ከዓ ተገዲፎሞ ክወፅእ ኢዱ ድማ ትዘልቕ፣ ወላኪን እቲ ደም ከዓ ይኸይድ። ካልኣይ ግዜ ይትኩስዎ ኢዱ ትንፋሕ። والعياذ بالله። ከምዚ እንዳበለ እታ ነፍሱ ከም ትኸይድ ተረዲእዎ ኢሉ اللهم لا تقبض روحي حتى تقر عيني من بني قريظة። የሁድ እዮም እዚኦም። በኒ ቁረይዛ የሁድ እዮም። ኻይኖሞ ንሰይድና መሓመድ صلى الله عليه وسلم ኣብ ኩናት ናይ ኣሕዛብ ነጊረኩም ነይረ። ሕጂ እምበኣር ሰይድና መሓመድ عليه الصلاة والسلام እቲ ትሕዝቶ ናህና እንታይ እዩ? ትሕዝቶ ናህና ኣነ ሰይድና መሓመድ ነዚ ሰብኣይ እዚ ብፍላይ ኣብ መስጊድ ናይ ሰይድና መሓመድ ኼማ ተገይሩሉ ሲ፣ ቴንዳ ማለት እዩ። ኣብኡ ኩሉ ሻዕ መፂኦም ሓደርካ መዓልካ ይብልዎ ነይሮም ሰይድና መሓመድ صلى الله عليه وآله وسلم። እወ፣ እዚ እዩ ነይሩ። ሽማግለ ስለ ዝነበረ እሞ ሰይድ ናይ ቀውም ስለ ዝነበረ፣ መራሒ ናይ ብሄርና ስለ ዝነበረ፣ እዚ ሽመት እዚ ይህብዎ ነይሮም ሰይድና መሓመድ عليه الصلاة والسلام። እወ፣ ያ ሰላም። ሓታ እቶም ብሄር ናቱ እውን ክሪኡ እንከለዉ እቲ መራሒ ናቶም ኣቦኦም፣ ሽማግለ ናቶም ከምዚ ገይሮም ሰይድና መሓመድ ከኽብርዎ እንከለዉ ብጣዕሚ ደስ ይብሎም። ወብጣዕሚ ድማኒ ኣብቲ ዲን እስላም ከዓ ቀጥ ኣቢሎም ይሕዙ ማለት እዮም። ናም። ከምዚ ገይሮም ይዛየሩ ነይሮም። ንሳዕድ ብን ሙዓዝ ጥራይ ኣይኮነን፣ ንብዙሓት ኩሎም እቶም ዝሓመሙ ሰይድና መሓመድ عليه الصلاة والسلام በፅሕዎም ነይሮም። ሓደ ካብቲ ጥዑም ጠባይ ናይ ሰይድና መሓመድ صلى الله عليه وسلم ከዓ ኣገዳሲ ነገር ክርከብ እንከሎ ከየማኸሩ ነዞም ዓበይቲ ስጉምቲ ይወስዱ ይነበሩ ሰይድና መሓመድ صلى الله عليه وسلم። በፍጹም፣ በፍጹም። ኣብ ግዜ ኩናት ናይ በድር ሰይድና መሓመድ عليه الصلاة والسلام ብ314 ወተሃደር ምስ ወፁ፣ ቅድሚ ኩናት ምጅማር ሰይድና መሓመድ ነቶም ዓበይቲ ሰሓባ ደው ኣቢሎም፣ "ክመኽረኩም እደሊ ኣለኹ። ፈደል፣ ኩናት ንኣትዋ ኣለና። ከቢድ ኩናት እዩ እዚ። እንታይ ይመስለኩም?" በዓል ኣቡበክርን ወዑመር ጽቡቕ ዘረባ ተዛሪቦም። ድላይካ ውሰደና ያ ረሱላላህ፣ ንሕና ምሳኻ ክንዋጋእ ኢና። ንሕና፣ ረቢ ተንሲርና ጽቡቕ፣ ተደይ ንሲርና ድማ ሹሃዳእ ኮይንና ክንመውት ኢሎም ጽቡቕ ዘረባ ተዛሪቦም በዓል ኣቡበክር ወዑመር። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ጽቡቕ መሊሶምሎም፣ እንደገና ሓቲቶም። ዳሕራይ ኣንሳር ኢሎም፣ ያ ረሱላላህ፣ ከኣነካ ተዕኒና፣ ያዕኒ ከምዚ ጌርካ ንዓና ተማኽረና ዘለኻሲ፣ ተማኽር ዘለኻሲ፣ ከኣነካ ንዓና ኣኻ ደሊኻ መስለኒ ይብልዎ። ፈሰይድና መሓመድ ሰለላሁ ዐለይሂ ወሰለም እወ። ዳሕራይ ኢሎሞ፣ ወለዚ ነፍሲ ብየድህ፣ እዚ መን እዩ ዝዛረብ? ሳዕድ ብን ዑባዳ፣ ሰይድ ኣልኣውስ። ወለዚ ነፍሲ ብየድህ፣ በቲ ሩሕ ናተይ ኣብ ኢዱ ይኹነኒ፣ በቲ ሩሕ ናተይ ኣብ ኢዱ ዘላ፣ ይኹነኒ፣ ወላሂ ንባሕሪ ሒዝካና ተትኸይድ፣ ንዑ ተዋግኡ ተትብለና፣ ምሳኻ ምስተዋጋእና ነርና። ተትእዝዘና ድማኒ፣ ኣብ ዝኾነ ቦታ ርሑቕ ኪዱ ተትብለና ኸዓ ምስ ገበርናዮ ነርና። ናም። ፈሰይድና መሓመድ ዓለይሂ ሰላቱ ወሰላም ዘረባ እዚ ምስ ሰምዑ ብጣዕሚ ተሓጒሶም፣ ደስ ኢልዎም። ፈነደበ ረሱሉላህ ሰለላሁ ዐለይሂ ወሰለም ናስ ፈንጠለቁ ሓታ ነዘሉ በድረን። ሪኢኹም? እዚ ዘረባ እዚ ምስ ሰምዑ ተሓጒሶም። ፈሱረ ኢልካ ወጅሀ ረሱሊላሂ ሰለላሁ ዐለይሂ ወሰለም ብቀውሊ ሰዓድ ወነሸጠሁ ከዛሊክ። ያዕኒ እቲ ሞራል ናይ ሰይድና መሓመድ ዓለይሂ ሰላም ብዝያዳ ሓፍ ኢሉ፣ ሰይድ ኣልኣውስ ከምዚ ኢሎም ምስ ተዛረቡ፣ ምሳኻ ኢና ያ ረሱላላህ፣ ክንጋደል ኢና፣ ክንቃተል ኢና፣ እንተ ስዒርካ ስዒርና፣ እንተ ሓዚንካ ሓዚንና ኢሎም ከምዚ ገይሮም ሰይድና መሓመድ ኣበራቲዖሞ ንብለኩም። እሞ እዚ እዩ ኸዓ ተግባር ናይ ሰይድና መሓመድ፣ ወሻውርሁም ፊል ኣምር። ኢሎም ሰይድና መሓመድ ረቢ ስብሓነ ወተዓላ ኣዚዝዎ፣ ወሻውርሁም ፊል ኣምር። ካልእ ኣያ ድማ ኢሉ፣ ወኣምሩሁም ሹራ በይነሁም። ፈዚ ሓደ ካብቲ ዓብይ ነገራት ናይ ኣብ እስልምና ዘሎ ኣሹራ በሃል። ከየማኸሩ፣ ምኽሪ ከይወሰዱ፣ ለበዋታት ከይወሰዱ ካብ ሰሓባ ስጉምቲ ይወስዱ ነበሩን ሰይድና መሓመድ ሰለላሁ ዐለይሂ ወሰለም። ናም። የሬት መራሕትና ድማ ከምዚ ሹራ ዝገብሩ፣ የሬት መራሕትና ብሹራ ይሰርሑ፣ ክንደይ ኸይር ምረኣዩ፣ እቲ ህዝቢ ድማ ክንደይ ኸይር ምተጠቀመ ነይሩ። እወ፣ ስቕ ኢልካ ኣይኮነን ሰይድና መሓመድ ዓለይሂ ሰላቱ ወሰላም እዚ ኸይር እዚ ሒዞምሲ ናብ ቤተሰብ ወይ ናብ ሕብረተሰብ ክቐርቡ እንከለዉ፣ ስቕ ኢልካ ጥቕሚ ዘይብሉ ተግባር፣ ጥቕሚ ዘይብሉ ዛንታ ኣይኮነን። እወ፣ ኣብ ክንደይ ነገራት ሻዊሮሞም ሰይድና መሓመድ። ሓታ ኣብቲ ናይ ጉድጓድ ናይ ኣሕዛብ ዝበልኩኹም ኣማኺሮሞም። እቲ ጉድጓድ መን መኺሩሎም? ኩሎም እቶም ሕጂ ፈላጣት ናይ ሂስትሪ ታሪክ ዝነግሩ ከለዉ ሰልማን ኣልፋርሲ እዩ መኺርዎም ይበሃል ንሰይድና መሓመድ ዓለይሂ ሰላቱ ወሰላም። ኢና ኩና ቢኣርዲ ፋርስን ኢዛ ኸሺና ዓድወን ሓፈርና ኸንደቀን። ፈሰይድና መሓመድ ተቐቢሎሞ እዚ ሓሳብ እዚ ኣብ ተግባር ኣውዒሎሞ። ምስ ሓረቑ ሰይድና መሓመድ ዓለይሂ ሰላቱ ወሰላም ኣብ ገዝወት ኣልሑደይብያ ነቶም ሰሓባ ብዑምራ መጺኦም ገዝወ ክገብሩ እንከለዉ፣ ንኽኣትዉ ዑምራ ንኽገብሩ ከልኪላቶም ቁረይሽ። ለብዘበን ኣይትኣትዉን ኢኹም ኢላቶም። ፈሰይድና መሓመድ ዓለይሂ ሰላም የላ ኸላስ ለብዘበን ኣይንኣትዉ ኢና ዓመታ እንሻ ኣላህ፣ ንስኻትኩም ድማ ዝላጺ ላጺዩ ዝቆርጽ ጨጉሩ ቆርጹ ተሓለሉ ምስ በልዎም ሰሓባ ኣብዮም። ኮርዮም ሰይድና መሓመድ ዓለይሂ ሰላቱ ወሰላም ኮርዮም። ዳሕራይ ንገዝኦም ኣትዮም። ገዝኦም ኣትዮም ተኾንኩም ኮርዮም ትብሉ ዋላ ሰለማ፣ እሙ ሰለማ ረዲየላሁ ዐንሃ ወኣርዳሃ፣ ኣነ ከምዚ ገይረ ኣዚዘዮም ኣብዮምኒ ምስማዕ። ሰይድና መሓመድ ኢላቶም፣ ንስኻትኩም ወፂእኩም እሞ ጨጉርኹም ላፅዩ፣ ኩሎም ክላፅዩ እዮም። ከምዚ ገይራ ምኽሪ ኣቕሪባት። ሓታ ካብ ጓል ኣንስተይቲ ምኽሪ ይወስዱ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ያ መራሕቲ፣ ኣንቱም መራሕቲ ዝኾንኩም፣ ኣማኽሩ ህዝብኹም። ንበይንኹም ጥራይ ትግበርዎ እቲ ስልጣን። ኣማኽሩ ህዝብኹም ኣብ ጽቡቕ ንኽትበጽሑ፣ ኣዱንያን ኣኺራን። اللهم صل وسلم وبارك وأنعم على نبينا محمد. ከምኡ እውን ኢልናኩም ንሕና እቶም ጽቡቕ ተግባር ዝገበሩ ካብ ቁረይሽ ይኹኑ ወላ ካብ ደቂ ቁረይሽ ይኹኑ ጽቡቕ ተግባር ዝገበሩሎም ሰይድና መሓመድ ዓለይሂ ሰላም፣ ሰይድና መሓመድ ብጽቡቕ ገይሮም ከዓ መልሰዎ ነይሩ። ሙጥዓም ብኑ ዓዲይ ውሕስነት ንሰይድና መሓመድ ተቐቢሎም ብውሕስነቶም ሰይድና መሓመድ ናብ መካ ኣትዮም። ዓቲካ ብንት ካልድ ኣልኹዛዕያ ኣብ ሂጅረት ረሱል ዓለይሂ ሰላም ካብ መካ ናብ መዲና እንዳኸዱ እንከለዉ ጸሚኦም፣ ጠምዮም፣ ብልዒ ደልዮም ብወገን መንገዲ ኣብ መንጥቃት ዋዲ ቁደይድ ተባሃለ ቦታ ኣብኡ ምስ በጽሑ እዛ ሰበይቲ እዚኣ ሓሊፎም። ሕጂ ሓሊፎማ፣ ሰላም ዓለይኩም፣ ዓለይኩም ሰላም፣ ጸባ፣ ስጋ ወዘተ ኣለኩ ዶ ኢሎማ። ኣይ የብልናን፣ ኣብ ዘበን ደኣኒ መሬት ነቂጹ እንድዩ ዘሎ። እሞ እተን ኣጣል ናትኪ ደኣኒ ኣበይ ኣለዋ? ከይደን፣ ንበረኻ ከይደን ኢሎማ፣ ኢለን ንሰይድና መሓመድ ዓለይሂ ሰላም። ዳሕራይ ሰይድና መሓመድ፣ እምበኣር እዛ ጤል እዚኣ ኣብ ማእከል ቴንዳ ናትኪ ዘላ ደኣ እንታይ እያ ኮይና? ኢሎም ይሓትዋ። ኣይ እዚኣስ ሕምምቲ እያ፣ እዚኣስ ሕምምቲ እያ፣ ፋይዳ የብላን። ዳሕራይ ኢሎማ ሰይድና መሓመድ፣ እሞ ተፍቅድለይ ዶ ነዛ ጤል እዚኣ ክሓልባ፣ ኣብ ማእከል ከብዳ ዘሎ ጸባ ከውጽእ ይብልዋ ኣለዉ ሰይድና መሓመድ። ኣይ ከምኡ ትመስል ጤል ኣይኮነትን፣ ግን ተኽኢልኩም ከዓ መርሓባ ትፈደሉ ትብሎም ኣላ። ዳሕራይ ሰይድና መሓመድ ዓለይሂ ሰላቱ ሰላም ኣትዮም ብሑቓኣን ብኣጥባታን ሒዞም ብስሚላህ ራሕማን ራሒም ኢሎም ኣላሁመ ባሪክ ኢሎም ቸጥ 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 ኣቢሎም ኣየናይ ጸባ እዩ ወፂኡ? ኣየናይ ጸባ ምስ ዓፍርኡ? ማሻ ኣላህ ተባረከላህ። ዳሕራይ በዓል ኣቡበክር ወዓምር ብን ፉሃይራ ወዓብዱላህ ብን ኡረይቅጥ ሰትዮም። ሽዑ እሳ ድማ ሰትያ። ዳሕራይ ሰይድና መሓመድ ዓለይሂ ሰላቱ ሰላም ሰትዮም። ኣላህ ኣላህ፣ ልኡኽ ረቢ፣ ልኡኽ ረቢ፣ ኣፍደል ኸልቅ ዓለይሂ ሰላቱ ሰላም። ርአ ያ ጀማዓ፣ መጨረሽትኦም ሰቲ። ዳሕራይ ከም ዝሰተየ ኸ ሰቲ ወዲኡ ገዲፍዎ? ላ፣ ተመሊሶም ከዓ ነቲ ድስቲ ዝሃበቶም ምልእ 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 ኣቢሎም መሊኦም እንክበሊ ኢሎም ገዲፎምላ ከይዶም። ሃል ብከምዚ ተወዲኣ እዛ ቂሳ እዚኣ? ላ፣ ሰብኣያ መፂኡ፣ ዋ፣ እዚ ጸባ እዚ ከመይ ኣምፂእክዮ እሞ መሓመድ ይብላ ኣሎ። ኣላህ፣ ንስኻ ኣበይ ኣለኻ? መብሩኽ ዝኾነ ሰብኣይ መፂእና ትብሎም ንሰብኣያ። ኣላህ፣ መን እዩ ሰብኣይ እዚ? ብሩኽ ዝኾነ ሰብኣይ፣ መልክዑ ማሻ ኣላህ ከምዚ እዩ፣ ከምዚ እዩ። ሻሽ ትመስል ገጹ፣ ዓይኑ ዝተኳሓለ፣ ተር ዝበላ ኣስናኑ፣ ኣይቀጢን ኣይረጒድ፣ ኣይነዊሕ ኣይሓጺር፣ ኣብ ድምፁ ከምዚ ልሕትት ዝበለ ድምፂ እዮም ትብሎም። ኣላህ፣ ዋ፣ ክትሪኦ ከለኻ ምን በዒድ ጽቡቕ መልክዑ፣ ቅርብ ምስ በለኸ ብዝያዳ ትፈትዎ። ሰለላሁ ዐለይሂ ወሰለም። ፋስል ክንምለሰኩም ኢና። ፋስል ክንምለሰኩም ኢና። اللهم صل وسلم. መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሓን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም። ተመሊስናኩም ኣለና። ዳሕራይ እዚ ሙሓመድ ሰለላሁ ዐለይሂ ወሰለም እዩ፣ ኣነ ከኣኒ ብእኡ ክኣምን እየ በላ። እሳ እውን ብሰይድና መሓመድ ዓለይሂ ሰላቱ ወሰላም ኣሚና። ሕጂ እዚ ኮነን እቲ ትሕዝቶ ናህና፣ ትሕዝቶ ናህና እዛ ሰበይቲ እዚኣ ናይዛ ጽቡቕ ገይራ ንሰይድና መሓመድ እተቐበለቶም፣ ረቢ ስብሓነ ወተዓላ ሃፍታም ሰበይቲ ገይርዋ። እዚ ዘይበሃል ኣጣል፣ እዚ ዘይበሃል ኣግማል፣ እዚ ዘይበሃል ኣቡዑር ረቢ ስብሓነ ወተዓላ ኣበርኪትላ ገንዘባ። ወሊዛሊክ ንሰይድና መሓመድ ዓለይሂ ሰላቱ ወሰላም ዝተቐበለ ወይ ነቲ ሲራ ናቶም ዝዘውተረ ወይ ብኦም ዓለይሂ ሰላቱ ወሰላም 10 ሻዕ ሰላም ዝበለ ረቢ ስብሓነ ወተዓላ ኸይራት የውርደሉ። ካልእ ይትረፍ ጥራይ ንስኻ ኣላሁመ ሰሊ ወሰልም ወባረክ ወኣንዕም ተልካ ረብል ዓለሚን ስብሓነ ወተዓላ 10 ሻዕ ንዓኻ ሰላምታ የብጽሓልካ። መን ሰለ ዓለየ ሰላተን ሰለ ላሁ ዓለይሂ ቢሃ ዓሽራ። ንስኻ እንታይ ኢኻ ትጥቀም ንሰይድና መሓመድ ሰላት እንድሕር ጌርካሉ፣ ረቢ ስብሓነ ወተዓላ ሰላት ተገይሩልካ ካብ ሕማቕ ነገር የርሕቐካ፣ ናብ ጽቡቕ የብጽሓካ። ቅድሚ ክልተ ቀነ ዝኸውን ሓንቲ ዶክቶራ ሱርያ ዛይራትኒ ኣብ መክተበይ። ስብሓንላህ፣ ያኒ ንመዓልቲ 5000 ግዜ ሰላት ነቢይ ዓለይሂ ሰላቱ ወሰላም ተቕርብ። መን ይኽእሎ እዚ ቢላሂ? 5000 መራ ትሰሊ ዓለ ነቢይ ሰለላሁ ዐለይሂ ወሰለም። ማለት እዛ ሰብ እዚኣ ያኒ ኣብቲ ዓብይ ደረጃ በፂሓ ኣላ ማለት እዩ። ለኣኑ ኩሉ ዱዓ ናትካ ሰላት ዓለ ነቢ እንተ ደኣ ኮይኑ፣ ሰይድና መሓመድ እንታይ ኢሎም? ኢዘን ዩክፋ ሃሙክ ወዩቅዛ ደይኑክ፣ ኣው ከማ ቃል ዓለይሂ ሰላቱ ወሰላም። ሃም የብልካ፣ ገም የብልካ። እዞም ኩላ ንሕና ሃም ዘለና፣ ገም ዘለና፣ ንሰይድና መሓመድ ዓለይሂ ሰላም 10 ሻዕ ሰላት እንገብር፣ ረቢ ስብሓነ ወተዓላ ብደይ ሃም ምገበረና ነይሩ። እወ። እዞም ዓበይቲ ሽማግለ እውን ሰይድና መሓመድ ዓለይሂ ሰላቱ ወሰላም ይልእኽዎም ነይሮም፣ ኣብ ብርቱዕ ቦታታት ይሰድዎም ነይሮም። እንተ ደኣ ሙንከር ተልይዎም፣ ያኒ ኣብዚ ከምዚ ቦታ ንምሳሌ፣ ኦም ኣሎ ወይ ማርሞ ኣሎ ዝስገድ፣ ንዕኡ ሰግድሉ፣ ብኡ ይኣምኑ፣ መፅበዓ ገብሩ፣ ከይድኩም ኣጥፍእዎ ብሎም፣ ከይዶም ሰይድና መሓመድ ሰለላሁ ዐለይሂ ወሰለም የጥፍእዎም። ሓደ ክቡራት ሰማዕትና፣ ካብቲ ጥዑም ጠባይ ናይ ሰይድና መሓመድ ምስዞም ሽማግለታት ብዙሕ ገንዘብ ይህብዎም ነይሮም። እነቢ ዓለይሂ ሰላም ነዞም ሽማግለ ብዙሕ ገንዘብ ይህብዎም ነይሮም። ኢልካ፣ عن رافع بن خديج رضي الله تعالى عنه قال: أعطى رسول الله صلى الله عليه وسلم أبا سفيان بن حرب وصفوان بن أمية وعيينة بن حصن والأقرع بن حابس كل إنسان منهم 100 من الإبل. 100 من الإبل، وأعطى عباس بن مرداس دون ذلك. وأعطى عباس بن مرداس دون ذلك. ረእዩ። እዚኣቶም ገሊኦም ኣስላም እዮም፣ ገሊኦም ከዓ ኣስላም ኣይኮኑን። ወላኪን ሰይድና መሓመድ ዓለይሂ ሰላም እዚ ዝኣመሰለ ገንዘብ ይህቦም፣ እማ ምእንቲ ናብ እስልምና ክኣትዉ፣ ወእማ ከዓኒ ካብቲ ሸር ናቶም ከዓ ክድሕን። ሰሚዕኩም? ሕጂ ረአ ኢልካ፣ أعطى أبا سفيان፣ ንኣቡ ሱፍያን 100 ግመል እምበረይ፣ 100 ግመል ሂቦም። ብዘበን ሰይድና መሓመድ ክቡራት ሰማዕ ሓደ ግመል ዓብይ ገንዘብ እዩ፣ ከቢድ ገንዘብ እዩ። ሓደ ግመል ኣሽንኳይሉ 100፣ ሓደ ግመል ዘለዎ ሃብታም እዩ ዝበሃል። እሞ 100 ግመል ክበሃል እንከሎ ንስኻትኩም ትፈልጡ ኢኹም ክቡራት ሰማዕትና፣ ሰይድና መሓመድ ዓለይሂ ሰላቱ ወሰላም ካብ መካ ናብ መዲና ክጓዓዙ እንከለዉ ቁረይሽ ንሰይድና መሓመድ ድኣስር ወይ ሒዝዎ ድመፅእ፣ ምዉት ይኹን ሓይ ይኹን ሒዝዎ ድመፅእ 100 ግመል ኣለዎ ኢሎም ጃኢዛ ገይሮም። እሞ 100 ግመል ከዓ ንሰይድና መሓመድ ሒዙ ለምፅእ ገንዘብ ብዙሕ ማለት እዩ። ብዙሕ ከም ምዃኑ እየ ከረዳእኩም ደልየ። እሞ ሰይድና መሓመድ እቲ ከረም ናቶም፣ እቲ ምሃብ፣ እቲ ገንዘብሲ ኣብ ዓይኒ ሰይድና መሓመድ ዓለይሂ ሰላቱ ወሰላም ዋጋ የብሉን። ንምንታይ? 100 ግመል ንኣቡ ሱፍያን፣ 100 ግመል ንሶፍያን ብን ኡመያ፣ 100 ግመል ንዕየየ ብን ሕስን፣ ክንደይ በፂሕና? 300 ግመል። ወ100 ግመል ድማ ንልኣቅራዕ ብን ሓብስ። ኩለ ኢንሳንን ምንሁም ሚአተ ምነል ኢብል ኢልካ። እዚኣተን ኣርባዕተ እየን። ወኣዕጣ ዓባስ ብን ብርዳስ ዱነ ዛሊክ ኢልካ። ካብኡ ድማ ዝሕዝ ዝበለ እዚኣቶም ኩሎም ዓበይቲ መራሕቲ ሽማግለ ብድሕሪኦም ክንደይ ሰባት ሰዓብቲ ናቶም ስለ ዘለዎም ሰይድና መሓመድ ዓለይሂ ሰላም ክኸስቦም ኢሉ ከምዚ ገይሩ ይህቦም ነይሩ። ሳብ ሓደ ወገን ከዓ ተሪኢኻ እቶም ካልኦት ድማ ነቶም መራሕቲ እንታይ ይገብርዎም ነይሮም? ኢማ ይኣስርዎም ወኢማ ይቀትልዎም ወኢማ የሕስርዎም። ኣማ ሰይድና መሓመድ ሰለላሁ ዐለይሂ ወሰለም ንሱልጣን ኢሎም ሙልክ ክሕዙ ኢሎም ኣይኮኑን ተበጊሶም። እንታይ ደኣ እዮም ተበጊሶም? ዲን ኣልኢስላም ኣብ ልቢ ሰብ ከስፍር፣ ንረቢ ስብሓን ወተዓላ ኣምልኾት ናቱ ከቕርብ። እዚ እዩ ናይ ሰይድና መሓመድ ዓላማ። ወሊዛሊክ ገንዘብ ዋጋ የብሉን። ሰይድና መሓመድ ዓለይሂ ሰላም ክሞቱ እንከለዉ 3 ድርሃም ገዲፎም፣ ወቲ ድርዕ ናቶም ገዲፎም እዮም ከይዶም። ብድኽነት ከይመስለኩም። ላ፣ ላ፣ ላ። ድኻ ኣይነበሩን ዓለይሂ ሰላቱ ወሰላም። ሃፍታም እዮም ነይሮም። ረቢ ስብሓን ወተዓላ ክንደይ ገናኢም ሂብዎም እዩ። ክንደይ 8 ዓመት ኩናት ዝተካየድሉ ምስ ሰይድና መሓመድ ዓለይሂ ሰላቱ ወሰላም ክንደይ ገናኢም ይመጾም ነይሩ። ወላኪን ዝረኸብዎ ሰደቃ፣ ዝረኸብዎ ሊላሂ ተዓላ፣ ዝረኸብዎ ንነስቶም ንሰብተይቶም ኣጽጊቦም ይህቡ ነይሮም። ከማን ይጸግቡ ነበሩን ዓለይሂ ሰላቱ ወሰላም ኣብ ገጾም። ኢዘን ማሊ ወሊዱንያ ይብሉ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ኢነማ ኣና ከረጁልን እስተዘለ ተሕተ ሸጀረትን ሳዓተን ምን ነሃር ሱመ ተረከሃ ወንሰረፍ። ኣላሁ ኣክበር። እሞ ሕጂ ሲ ሰይድና መሓመድ ሰለላሁ ዐለይሂ ወሰለም ነዚኣቶም ክህብ እንከሎ ገለ ገለ ሰሓባ ቅር ይብሎም ነይሩ። ሕጂ ኣብ ገዝወት ሑነይን፣ ሑነይን ምስ ሰዓሩ፣ ረቢ ስብሓን ወተዓላ ምስ ኣስዓሮም፣ ወእቲ ዓወት ናብኣቶም ምስ መጸ፣ ኣልሓምዱሊላህ፣ ብዙሕ ገናኢም ረኺቦም በዓል ሰይድና መሓመድ ሰለላሁ ዐለይሂ ወሰለም። ሕጂ ሽዑ ግዜ፣ ያዕኒ ሽዑ እዮም ኣስሊሞም ኣህሊ መካ። ላን ሑነይን ድሕሪ ፈትሒ መካ እዩ ነይሩ። ሽዑ ኣስሊሞም ተኺሎም ሰይድና መሓመድ ክዋግኡ ኢሎም ወፂኦም። 12,000 ወተሃደር ነይሮም። ፈቲ ገናኢም ምስ ረኸቡ ሰይድና መሓመድ እተን ዝረኸብወን ኣብ ደቂ ቁረይሽ ምቕል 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 ኣቢሎም ሂቦሞም። እቶም ኣንሳር ምስ ሰይድና መሓመድ ድመፁ ሓንቲ ተዋህቡን። ሕጂ እቶም መንእሰይ ናይ ኣንሳር እንታይ ኢሎም? የግፊሩ ላሁ ሊረሱሊሂ ዩዕጢ ቁረይሸን ወየትሩከና ኢሎም። ፈዚ ዘረባ እዚ ናብ መን በፂሑ? ናብ ሰይድና መሓመድ ዓለይሂ ሰላቱ ወሰላም። ኣላህ ከምዚ ኢሎም፣ እምበኣር ኣክቡለይ። ተኣኪቦም ኩሎም፣ እቶም ሽማግለ ናቶም ወቶም መንእሰይ ኩሎም ኣንሳር ንበይኖም ኣኪቦሞም ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ኢሎሞ ሰይድና መሓመድ ዓለይሂ ሰላቱ ወሰላም፣ ማ መቃለተን ሰሚዕቱሃ ዓንኩም፣ ንምንታይ ከምዚ ከምዚ ኢልኩም ብወረ ብኣኻትኩም ከምዚ ከምዚ ሰሚዐ። ዳሕራይ እቶም ዓበይቲ ሽማግለ ኢሎም፣ ያ ረሱላላህ፣ ኣማ ኪባሩና ፈለም የቁሉ ሸይአን፣ ኣማ ሑደሳኡ ዓህዲና ቃሉ ነዓም። ፈሰይድና መሓመድ ሰለላሁ ዐለይሂ ወሰለም ኢሎሞም፣ ከምዚኣ እምበኣር ኢልኩም እወ። ألم تكونوا ضلالا فهداكم الله بي፣ ያዕኒ ንስኻትኩም ኣብ ጁህልን ኣብ ጸልማት ግዜ ሙሽ ኔርኩም፣ ረቢ ስብሓነ ወተዓላ ብኣይ ነዊሩኩም ኢሎም። اللهم نعم። ألم تكونوا عالة፣ ያዕኒ ድኻታት ኔርኩም፣ ብኣይ ስብሓነ ወተዓላ ረቢ ኣሃብቲሙኩም። ኣይ ነዓም። ከምኡ እንዳበሎ ሰይድና መሓመድ፣ ያዕኒ እንታይ ክሞ ክብለኩም እየ፣ ገኒሕዎም ወኾርዩሎም፣ ኣይ ኣይ ኢሎም በኽዮም። ዳሕራይ ኢልዎም ሰይድና መሓመድ፣ ኦ ሰብ ህዝቢ መዲና፣ እንታይ ይሕሸኩም? ሰብ ቁረይሽ ገንዘብ ሒዞም ክኸዱ ወይስ ሰይድና መሓመድ ሰለላሁ ዐለይሂ ወሰለም ሒዞም ክኸዱ? ንስኻትኩም ድማ ገንዘብ ሒዝኩም ዶ ክትከዱ ይሕሸኩም ወይስ ሰይድና መሓመድ ዐለይሂ ሰላቱ ወሰላም ሒዝኩም ክትከዱ? ኣይናይ ይሕሸኩም? ኣላህ፣ ሰይድና መሓመድ ዐለይሂ ሰላም ሒዝና እባ ክንከይድ ይሕሸና። እምበኣር ኣነ ምሳኹም እየ ኢልዎም። ከምዚ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ኣረዲእዎም። ኣነ ክህብ ከለኹ ነዞም ዓበይቲ ምእንትን እቲ ኢማን ናቶምሲ ኣጸቢቑ ክተርር፣ ምእንትን ንእስልምና ኣጸቢቖም ንኽፈትዉ፣ ኣብቲ ኩፍሪ ንኸይምለሱ። أتألفهم፣ أتألفهم፣ እዚ እዩ እቲ ሰበብ ኣነ ዘግብረኒ ዘሎ ንኽህቦም ብዝያዳ ኢሉ ኣረዲእዎም፣ ገኒሕዎም ንብለኩም ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ክቡራት ሰማዕትና፣ ከምዚ ክብለኩም ከለኹ ሰይድና መሓመድ ዐለይሂ ሰላቱ ወሰላም ጥዑም ጠባይ፣ ምስቶም ዓበይቲ ሽማግለታት ኣየሕስርዎምን ነይሮም፣ የኽብርዎም ነይሮም፣ ይበጽሕዎም ነይሮም፣ ብጽቡቕ ይዝክርዎም፣ ጽቡቕ ይምስክሩሎም ነይሮም፣ ገንዘብ ሽሻይ ይህብዎም ነይሮም። እንተ ዛሂሮሞም ካብቲ ቦትኦም ትስእ ኢሎም ኣብቲ ቦትኦም ኮፍ የብልዎም ነይሮም። እዚ ጥዑም ጠባይ ክህሉ እንከሎ፣ ብኣንጻሩ ድማኒ ብርትዕ ዝበለ ጠባይ ከኣ ነይሩ ምስቶም ሸራንይን፣ ምስቶም ኼር ዘይደልዩ፣ ምስቶም ኩሉ ሻዕ ጽልእን ብኣንጻር ናይ እስልምናን ንእስልምና ንኽጠፍእ ዝጽዕሩ፣ ምስዚኣቶም ከኣኒ ብኻልእ ገጽ ይገብርዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። عن عبد الله بن مسعود رضي الله تعالى عنه قال: بينما رسول الله صلى الله عليه وسلم قائم يصلي عند الكعبة وجمع قريش في مجالسهم. ሰይድና መሓመድ ዐለይሂ ሰላቱ ወሰላም እንዳሰገዱ እንከለዉ ኣብ መካ ጥቓ ካዕበት ኣልሙሸረፋ ኣማዕድዮም ከኣኒ እቶም ኩፋር ቁረይሽ ከሓድቲ ናይ እስልምና ካብ ቁረይሽ ኮፍ ኢሎም ከኣ ይዛረቡ ነይሮም። ሕጂ ኢሎም መን ካባኻትኩምሲ ሰለል ጁዙር፣ ሰለል ጁዙር ማለት ካብ ነብሲ ናይ ግመል ድወፅእ ምስ ሓረሰት ፈርሲ ወዲ ፈርሲ ጨናዊ ሕማቕ ደም ምስ ደም ዘሎ ትገድፎ፣ ምስ ውላዳ ኣውልፃ ኣቢላ ካብቲ ኣሽሙ ብድሕሪ ውላዳ ዝወፅእ ነገራት ሕማቕ ነዚ ሰለል ጁዙር ተሰኪሙሲ ኣብ ልዕሊ ሰይድና መሓመድ ሰለላሁ ዐለይሂ ወሰለም ዝገብርሲ ታዋ እዩ በሎም። ሕጂ ብድድ ኢሉ ሓደ ኣሽቃሁም ዑቅባ ብኑ ሙዓይጥ ዝተባሃለ ኣነ ገብር ኢሉ ወልዕያዙ ቢላህ ተሲኡ ነዚ ሰለል ጁዙር ተሰኪሙ ዝፈርሲ ወዲ ፈርሲ ናብ ርእሲ ሰይድና መሓመድ ሰለላሁ ዐለይሂ ወሰለም ገይርዎ። እዚ ቅሳ እዚ መሽሁር ሰሚዕኩሞ ትኾኑ 100 መራ። ወላኪን እቲ ትሕዝቶ ናሕና ኣብዚ እንታይ እዩ? ሕጂ ከምዚ ገይሩ ነዚ ሕማቕ ነገር ኣብ ርእሲ ሰይድና መሓመድ ምስ ገበሮ፣ ጠብዓን ምስ ጨና፣ ምስቲ ደም፣ ምስቲ ገለመለ ርኤ፣ ሰይድና መሓመድ ዲን ኣልእስላም ንኸብፅሑ ክንዲ ምንታይ ተሃስዮም፣ ክንዲ ምንታይ ተዋሪዶም። ኣይ ወላህ፣ ወስብር ወማ ሰብሩከ ኢላ ቢላህ ኢሉ ከዓ ረቢ ይላብዎም ነይሩ። ሕጂ ክቡራት ሰማዕትና፣ ስትና ፋጢማ ሰይደት ኒሳእ ኣልዓለሚን እንዳጎየ ትመፅእ ፀሪፋቶም፣ ነዚ ሕማቕ ነገር ከዓ ኣልጊሳትሎም። ሰይድና መሓመድ ሽዑኡ እዚ ትሕዝቶና ምስ ወድኡ ሰላቶም ኢዶም ሓፍ ኣቢሎም ክረግሙ ጀሚሮም። ወልዕያዙ ቢላህ፣ መርገም ናይ ሰይድና መሓመድ ከዓ ዝኸፍአ መርገም እዩ። ንምንታይ? ሰይድና መሓመድ ዓለይሂ ሰላም በፍፁም ኣይረግሙን እዮም ኢላ መጨረሽታ ምስ በፅሑ። መጨረሽታ። ምክንያቱ ኣብዚ እዋን እዚኣሲ ብጣዕሚ፣ ትዝከሩ እንተ ደኣ ኮንኩም፣ ሰይድና መሓመድ ካብ ጣይፍ ናብ መካ ምስ ተመለሱ ሰብ ጣይፍ ወቂዖሞም፣ ጸሪፎሞም፣ ደም ኣፍሲሶሞም ንሰይድና መሓመድ ሰለላሁ ዐለይሂ ወሰለም። ሕጂ ምስ መፁ ሰይድና መሓመድ ውርድ ምስ በሉ መን ወርድ? ጅብሪል ዓለይሂ ሰላም። ወመን ከዓ ምስኡ ወርድ? መለከል ጅባል። እዚኦም ርአ ዓበይቲ መራሕቲ መላኢካ ይወርዱ። ናብ መን? ናብ ሰይድና መሓመድ ሰለላሁ ዐለይሂ ወሰለም። ኣብዛ እዋን እዚኣ ይብልዎ ጣይፍ፣ ቁረይሽ ብኣኻ ክሒዶም፣ ጣይፍ ድማ ከምዚ ገይሮም ኣዋሪዶምኻ። ንህልካ መለከል ጅባል፣ መለከል ጅባል ሓላፋይ ናይ ጎቦታት ማለት እዩ። ኣብ ኣዱንያ ዘሎ ጎቦታት ሓላፍነት ናይ ሓደ መላኢካ ረቢ ስብሓን ወተዓላ ሂብዎ። ንህልካ መለከል ጅባል ወሪዱ ኣሎ። ክትእዝዞ እንተ ደሊኻ ነዘን ክልተ ኣኽሸበይን፣ ኣኽሸበይን ክበሃል ከሎ ክልተ ጎቦ፣ ዓበይቲ ጎቦ ነይረን። ኣብ ማእከሎም መካ፣ ብክልተ ወገን ከዓ ኣኽሸበይን ኣላጋዕ ኣቢሉ ከጥፍኦም። يطبق عليهم الأخشبين። ኣዝዞ ይብሎ ኣሎ ጅብሪል ዓለይሂ ሰላም። ዳሕራይ ሰይድና መሓመድ ሰለላሁ ዐለይሂ ወሰለም الرحمة المهداة ረሒም እንዲዮም ዓለይሂ ሰላቱ ወሰላም። ሕጂ እቲ ፍርዲ ተወዲኡ ካብ ረቢ ንኽሃልኩ ከዓ ወዲ ተወዲኡ፣ ወላኪን እቲ ፍርዲ ኣብ ኢድ ሰይድና መሓመድ ዓለይሂ ሰላቱ ወሰላም እዩ ተገይሩ ዘሎ። ተዝብሎም ሰይድና መሓመድ ንመለከል ጅባል أطبق عليهم الأخشبين፣ መለከል ጅባል በቲ ትእዛዝ ናይ ሰይድና መሓመድ ምፈጸመ ነይሩ። ወላኪን እንታይ ኢሎም ሰይድና መሓመድ ዓለይሂ ሰላቱ ወሰላም? أرجو أن يخرج الله من أصلابهم من يعبد الله فلا يشرك به شيئا። ያነ ይምነ እየ እዚኣቶም ድሕር ክሒዶም ረቢ ስብሓን ወተዓላ ንደቆምሲ ደቂ ደቆም ምናልባት ኣስላም ክኾኑ፣ ንረቢ ስብሓን ወተዓላ ይልምን እዚኣቶም ረቢ ክሃድዮም፣ እወ ደቆምሲ ክሃድዩ እሞኒ ንረቢ ስብሓን ወተዓላ ብጣዕሚ ጽፉፍ ኣምልኾት ንኸቕርቡ ናብ ረቢ ስብሓን ወተዓላ ይጽጋዕ ኣለኹ በሉ። ኣማ ነዚኣቶም ኣማ እዚኦም ሰላ ጅዙል ዝገበሩሉ ካብኣቶም ስለ ዝቐበፀ ረጊሞሞም ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ اللهم عليك الملأ من قريش، اللهم عليك بأبي جهل وعليك بعتبة بن ربيعة وشيبة بن ربيعة والوليد بن عتبة وأمية بن خلف وعقبة بن أبي معيط وعمارة بن الوليد። እዞም ሸውዓተ እዚኣቶም እቶም ዝኸፍኡ መራሕቲ ኩፋር ናይ ቁረይሽ ወብጣዕሚ ጸላእቲ ናይ እስልምና ወጸላእቲ ናይ ሰይድና መሓመድ ዝነበሩ እዚኣቶም እዮም። ከምዚ ገይሮም ሰይድና መሓመድ ምስ ረገምዎም ሰንቢዶም ጠብዓን እቲኦም። ንምንታይ? ለኣኑ ፈልጡ እዮም እቲ ዱዓ ኣብ መካ ወኣብ ጥቓ ካዕባ ሙስተጃብ ከም ምዃኑ ሰንቢዶም፣ ስንባዶ ሒዝዎም። እዚ ጥራይ ድማ ኣይኮነን። ሓደ ግዜ ጠዋፍ እናገበሩ ከለዉ ሰይድና መሓመድ يا معشر قريش لقد جئتكم بالذبح ኢልዎም። جئتكم بالذبح ክሓርደኩም ኢልዎም ሰይድና መሓመድ ዓለይሂ ሰላቱ ወሰላም። ንምንታይ? ኣንጻር ናይ እስልምና ስለ ዝነበሩ፣ يصدون عن سبيل الله ስለ ዝነበሩ። ፈሰይድና መሓመድ ቀሊል ከይመስለኩም፣ ሰይድና መሓመድ ድኹም ከይመስለኩም። ሰይድና መሓመድ ረሒም እዩ፣ ወላኪን في نفس الوقت ከዓኒ ኣብ ሓቂ ከዓ ሸዲድ እዮም ነይሮም። እዞም ሸውዓተ እዚኣቶም ኣብ ኩናት ናይ በድር ኩሎም መይቶም። ወቲ ሰለል ጅዙር ዝገበረ ተማሪኹ፣ ኣብቲ ማርኾት ናቱ ክሳዶም ቆሪጾሞም፣ ክቆርጽዎ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። እዚ እዩ ነይሩ እምበኣር ንብለኩም። ፈሰይድና መሓመድ ዓለይሂ ሰላቱ ወሰላም ረሕመቱ ሙህዳ ከለዉ፣ في نفس الوقت ድማ ኣኒ በቲ ትእዛዝ ናይ ረቢ ስብሓነ ወተዓላ غليظ شديد እዮም ነይሮም على الكافرين። ክቡራት ሰማዕትና፣ ብኸምዚ ትሕዝቶና ንውድእ።